ይቕሬታ፣ መጀመርታ መን እሞ ስምክን? ሽመይ ሲና እበሃል። ኦኬ፣ ማማ ሲና ዶ ክብለኪ ወላ ሲና ሓፍተይ? ኦኬ፣ እዚ መደብ ብምኽንያት ሓድሽ ዓመት እዩ ተዳልዩ። እተን ሕቶታት ሓሙሽተ እየን፣ ሓፈሻዊ ፍልጠት እዩ። ናይዘን ሓሙሽተ ሕቶታት ዕውቲ እንተ ደኣ ኮይንኪ ተመሊስክየን፣ ሓንቲ መጽሓፍ ክትስለሚ ኢኺ። ክንሓተኪ ፍቓደኛ ዲኺ? ያ፣ ፍቓደኛ። ኦኬ፣ እሞ ናብ ሕቶይ ክኣቱ። ኦኬ። እሺ። ቀዳመይቲ ሕቶይ፣ ኣብ ኤርትራ ዓባይ ናይ ንግዲ ቦታ ዝኾነት ዓዲ መን ትበሃል? ናይ ንግዲ ቦታ? ኦኬ፣ ናይ ንግዲ ቦታ ዓባይ ሕጂ ማለት እዩ? ያ። ንግዲ። ዋላ ኣብቲ ዝነበርናሉ ግዜ። እንታይ ዓይነት ንግዲ ማለት? ናይ ንግዲ ከምዚ ናይ ሸቐጥ ቦታ ማለት እዩ። ናይ ሸቐጥ ቦታ። ከተማ ትብለኒ ኣለኻ ዋላስ? ናይ ንግዲ ቦታ ዓዲ እያ። ኣሃ። ከመይ ነይሩ እስኪ ናይ ንግዲ? ኣስመራ? ኣይኮነትን፣ ሓንቲ ዕድል ክበኪ እየ። ኦኬ። ንግዲ ቦታ፣ ንግዲ ቦታ ደኣ ኣበይ ነይሩ? እስኪ፣ ባጽዕ። ብባሕሪ ወደብ። ያ፣ ኣይኮነትን። ዓባይ ናይ ንግዲ ቦታ ኣብ ኤርትራ ተሰነይ እያ። ዋው፣ ክብለካ ሓሲበ ነይረ። ያ። ባባ ቀደም ንግዲ ገብር ነይሩ። ያ። ሰላም፣ መጀመርታ ከመይ ኣምሲኻ እሞ ብሩኻ? ሰላም ሓዊ፣ መርሓባ። ሰላም እዩ፣ ከመይ ጠና? ከመይ ኣምሲኻ? ጽቡቕ፣ ጽቡቕ፣ ጽቡቕ ኣምሲ። መጀመርታ መን እሞ ስምካ? ጣዕመ ይበሃል። ኦኬ፣ ጣዕመ ሓወይ፣ እዚ መደብ እዚ ብምኽንያት ሓድሽ ዓመት ዝዳሎ ሓፈሻዊ ፍልጠት እዩ። ያ። እተን ሕቶ ሓሙሽተ እየን። ኣባና ኣብ ዓድና ዝትግበር ነበረ ወይ ድማ ብዛዕባ ሃገርና እዩ ክኸውን። ያ። ናይዘን ሓሙሽተ ሕቶታት ዕዉት እንተ ደኣ ኮይንካ፣ ኣጆኻ ቀለልቲ እየን። ሓንቲ ናይ ትግርኛ መጽሓፍ ስልማት ኣላትካ፣ ክንሓተካ ፍቓደኛ ዲኻ? ፍቓደኛ እየ፣ ኣጆኻ። ኦኬ፣ እሺ፣ እሞ ናብ ሕቶይ ክኣቱ። ያ። ኦኬ። ቀዳመይቲ ሕቶይ፣ ካብ ኣስመራ ንባጽዕ ብግምት 115.6 ኪሎ ሜተር ይኸውን። ያ። ካብ ኣስመራ ንምጽዋዕ ከ ክንደይ ኪሎ ሜተር ይኸውን? እስኪ ድገመለይ፣ እታ ሕቶ ሓቢቢ። ኦኬ። ካብ ኣስመራ ንባጽዕ ብግምት 115.6 ኪሎ ሜተር ይኸውን። ካብ ኣስመራ ንምጽዋዕ ከ ክንደይ ኪሎ ሜተር ይኸውን? 169። እንታይ ዝብል ዘሎ እታ? 169። እንታይ እንታይ ኢለ? እርግጸኛ ዲኻ? እርግጸኛ ኮንኩን፣ ሶሪ፣ ኣብታ ካልኣይቲ ንእቶ። ኦኬ፣ እዚኣ ክነጥራ ማለት እዩ። ያ። ኣይትፍትን ኢኻ። ኦኬ፣ ባጽዕን ምጽዋዕን ሓደ እዩ። ወላ እንተኾነ እውን እሳ ብግምት እውን 115.6 ኪሎ ሜተር እያ ክትከውን ትኽእል። ሰላም፣ ከመይ ኣምሲኺ? ሰላም ድዩ? ሰላም፣ ያው ይመስገን። ጽቡቕ። መጀመርታ መን እሞ ስምኪ? ሰላም። ኦኬ፣ ሰላም ሓፍተይ። እዚ መደብ እዚ ብምኽንያት ሓድሽ ዓመት እዩ ዝዳሎ። ሓሙሽተ እተን ሕቶ ቀለልቲ እየን። ሓሙሽተ እንተ መሊስክየን፣ ሓንቲ ናይ ትግርኛ መጽሓፍ ክትስለሚ ኢኺ። ክንሓተኪ ፍቓደኛ ዲኺ? እወ። እሞ ናብ ቀዳመይቲ ሕቶይ ክኣቱ። ኣብ ኤርትራ ዓባይ ናይ ንግዲ ቦታ ዝኾነት ዓዲ መን ትበሃል? ኣስመራ። ናይ ንግዲ ቦታ። ናይ ንግዲ። እሞ ባጽዕ? ኣይኮነትን፣ ናይ መወዳእታ ዕድል ሓንቲ። ኦኬ፣ ጽናሕ። እሞ ተሰነይ። ተሰነይ፣ ብራቮ። መሊስኪ ኣለኺ ቀዳመይቲ ሕቶ። ሰላም፣ ከመይ ኣምሲኹም? ይቕሬታ፣ መጀመርታ መን እሞ ስምካ? ስመይ ጃምዕ። መን? ጃምዕ። ኦኬ፣ ጃምዕ ሓወይ። ኣነ ኸዓ ሓሜ ይበሃል። ሓሜ። ያ። ኦኬ። እዚ መደብ እዚ ብምኽንያት ሓድሽ ዓመት፣ ሓድሽ ዓመት ቀሪቡ ኣሎ፣ ብኸምኡ ኢና ኣዳሊናዮ። እተን ሕቶታት ሓሙሽተ እየን። ካብዘን ሓሙሽተ ሕቶ ሓሙሽተ እየን ተመሊስካየን፣ ሓንቲ ናይ ትግርኛ መጽሓፍ ስልማት ኣላትካ። ክንሓተካ ፍቓደኛ ዲኻ? ሕተተኒ፣ ችግር የለን። እሺ፣ ብዛዕባ ሃገርና እዩ። ቀዳመይቲ ሕቶይ፣ ኣብ ኤርትራ ዓባይ ናይ ንግዲ ቦታ ዝኾነት ዓዲ መን እያ? ጎቦ። ናይ ንግዲ፣ ንግዲ ናይ ሸቐጥ ቦታ ዝኾነት ዓባይ ዓዲ መን ትበሃል? ሸቐጥ እትገብረሉ ቦታ። ያ። ዓባይ ፍልጥቲ፣ ዓባይ ናይ ዓዲ። ኣስበርከ። ዓዲ መን ትበሃል ስማ? ተሰነይ ትበሃል። ተሰነይ። ብራቮ። ሓንቲ መልሲ መሊስካ ኣለኻ። ሰላም። ሰላም። ከመይ ኣምሲኹም? ኣምላኽ ይመስገን። ደሓን ዶ? ይቕሬታ፣ መጀመርታ መን እሞ ስምካ? ኣሌክ። ኦኬ፣ ኣሌክ ሓወይ፣ ሓፍተይ ከ? ፌበን። ፌቡ። ኣሌክ፣ ፌቡ፣ ጽቡቓት ኣስማት ኣለዋኹም። እዚ መደብ እዚ ብምኽንያት ሓድሽ ዓመት እዩ ተዳልዩ። እተን ሕቶ ሓሙሽተ እየን፣ ብዛዕባ ሃገርና እየን። ሓሙሽተ እየን ተመሊስኩማን፣ ሓንቲ መጽሓፍ ናይ ትግርኛ ህያብ ስልማት ኣላትኩም ማለት እዩ። ኦኬ። ክንሓተኩም ፍቓደኛታት ዲኹም? እያ። ተሓጋገዙ። ናብ ቀዳመይቲ ሕቶይ ክኣቱ እየ። ኦኬ። ቀዳመይቲ ሕቶይ፣ ኣብ ኤርትራ ዓባይ ናይ ንግዲ ቦታ ዝኾነት ዓዲ መን ስማ? መን ትበሃል? ተሰነይ። ብራቮ። ኦ! ቀዳመይቲ መልሲ መሊስክላ። ኦኬ። ሰላም፣ መጀመርታ ከመይ ኣምስዮም? ደሓን ዶ? ሰላም ድዩ? የላ፣ ሰላም። መን እዩ ስምካ መጀመርታ? ዓብደላ ኣሕመድ ይበሃል። ኦኬ፣ ዓብደላ ሓወይ፣ ኣንሕና ኸኣ 15G። እንታይ ዝብል ዘሎ እታ? ኣነ ሓሜ ይበሃል። እዚ መደብ እዚ ብምኽንያት ሓድሽ ዓመት ኢና ኣምፂናዮ። ሓፈሻዊ ፍልጠት እዩ። እተን ሕቶ ሓሙሽተ እየን። ሓሙሽተ እንተመሊስካየን ሓንቲ ናይ ትግርኛ መጽሓፍ ክትስለም ኢኻ። ክንሓተካ ፍቓደኛ ዲኻ? ሕራይ ጠዋሊ። ኦኬ፣ ጽቡቕ። ናብ ሕቶይ ክኣቱ እሞ። ኦኬ። ኣብ ኤርትራ ዓባይ ናይ ንግዲ ቦታ ዝኾነት ዓዲ መን ትበሃል ስማ? ኣብ ኤርትራ ዓባይ ናይ ንግዲ ቦታ ዝኾነት ዓዲ መን ትበሃል? ከተማ ማለትካ ወላ? እዎ። ኣብ ኤርትራ ውሽጢ ኤርትራ? እዎ። ባጽዕ። ሹር ኢኻ? ያ፣ ማለት ኣብቲ ባሕሪ ኣሎ። ያ፣ ኣይኮነትን እታ መልሲ። ሓንቲ ዕድል ናይ መወዳእታ ኣላትካ። ዓባይ ንግዲ። ኣብ ኤርትራ ዓባይ ናይ ንግዲ ቦታ ዝኾነት ዓዲ መን ስማ? የላ፣ ካብ ኣብዚ ጋሽ ባርካ ብብለካ። ሓንቲ ስም ጥቀሰለይ፣ ናይ መወዳእታ እያ እታ ዕድል። ማለት ኣብ ኤርትራ ክንደይ ብዙሕ ስራሕ ኣሎ፣ ማለት ኣብ ዶብ። ያ፣ ሕጂ ብሓፈሻ ኣብ ኤርትራ ዓባይ ናይ ንግዲ ቦታ ዝኾነት ዓዲ። ማለት ተሰነይ ክብለካ፣ ኦምሓጀር ክብለካ፣ እዚ ኩሉ ከማን ንግዲ ኣሎ ኣብኡ። ሕጂ ዓባይ ፍልጥ እያ፣ ዓባይ እዚኣ እያ በለኒ ጥራይ። ዓባይ ባጽዕ ኢለካ። ወዲኻ ባጽዕ ረጊጽካ። ኦኬ፣ እታ መልስስ ኣይኮነትን። ኣብ ኤርትራ እታ ዓባይ ናይ ንግዲ ቦታ ዝኾነት ዓዲ ተሰነይ እያ። ቀሪብካያ ጸኒሕካ? ባጽዕ ኢለካ። ያ፣ ተነጊረካ ተሰነይ ትፈልጥ ኢኻ። ኢለካ፣ ኦምሓጀር ኢለካ። ጋሽ ባርካ ተኢለካ ኦልሬዲ ሓንቲ ተሰነይ ስለ ዝኾነት ፍልጥ እያ። ኣነ ከምኡ ከም ዝፈልጥ፣ ከምዚ በቃ ኣብ ጋሽ ባርካ ማለት ብዙሕ ስራሕ ኣሎ፣ ኣብ ዶብ እዩ። ያ። ያ። ሕጂ ጋሽ ባርካ ኢልካኒ እዎ ዘይመበለይ ምኽንያት ጋሽ ባርካ ተመጺኻ ተሰነይ ከም ትመጽእ ስለ ዝፈለጥኩ እየ። ጸገም የለን። ሰላም፣ ከመይ ኣምስዮም? ሰላም ድዩ? ሰላም፣ ናትናኤል እባሃል። ኦኬ፣ ናቲ ሓወይ፣ ጥዕምቲ ስም። ቁሪ ከመይ ኣሎ መጀመርታ? ያ፣ ኧረ ጓጉይና ኣሎ። ያ፣ ቁሪ ሳንጋል ብጣዕሚ ከቢድ እዩ ዘሎ። እዚ ብምኽንያት ሓድሽ ዓመት ዝተዳለወ ሓፈሻዊ ፍልጠት እዩ። ያ። እተን ሕቶ ሓሙሽተ እየን፣ ያ። ቀለልቲ እየን፣ ኣጆኻ። ያ። ሓሙሽተ እንተመሊስካየን ሓንቲ መጽሓፍ ክትወስዳ ኢኻ። ክንሓተካ ፍቓደኛ ዲኻ? ኦኬ። ያ። ኦኬ። ናብ ቀዳመይቲ ሕቶይ ክኣቱ እሞ። ቀዳመይቲ ሕቶይ፣ ኣብ ኤርትራ ዓባይ ናይ ንግዲ ቦታ ዝኾነት ዓዲ መን ስማ? ተሰነይ። ብራቮ። ንፉዕ። መሊስካ። ካልኣይቲ ሕቶይ ክሰግር እየ። ካብ ኣስመራ ንባጽዕ ብግምት 115.6 ኪሎ ሜትር ይኸውን። ካብ ኣስመራ ንምጽዋዕ ከ ክንደይ ኪሎ ሜትር ይኸውን? ኩሉ ሓደ ምጽዋዕስ። ያ፣ መሊስኪ ኣለኺ እዚኣ። ናብ ካልኣይቲ ሕቶ ክሰግር። ኣብ 50 ሳንቲም፣ ኣብ ናይ ሃገርና 50 ሳንቲም እትርከብ ስእሊ እንታይ እያ? ናይ ሃገርና 50 ሳንቲም ስእሊ ትርከብ። ኣብታ ስእሊ ዘላ፣ ኣብታ ስእሊ እንታይ ኣላ? ኣብታ 50 ሳንቲም ዘላ ስእሊ? ዳዕሮና። ዳዕሮ ብ 5 ቅርሺ እያ። 5 ቅርሺ እያ ዘላ ስእሊ። 50 ሳንቲም። ከመይ ገመል፣ ናይ ከነት ገመል ኣብ ክሳድ፣ ሶሪ፣ ሶሪ። ሆሲስ ንታሳው። ኣጆኻ ዘክራ። ኣይፈለጥኮን ኣሎ። እዚኣ ሳንቲም ክንሓልፋ? እዚኣ ኣሕለፍ። ክነግረካ እታ መልሲ ማለት እዩ። ናብ ካልኣይቲ ሕቶይ ክሰግር እየ። ካብ ኣስመራ ንባጽዕ ብግምት 115.6 ኪሎ ሜትር ይኸውን። ካብ ኣስመራ ንምጽዋዕ ከ ክንደይ ኪሎ ሜትር ይኸውን? እስኪ ሕቶ ድገመለይ። ካብ ኣስመራ ንባጽዕ ብግምት 115.6 ኪሎ ሜትር ይኸውን። ካብ ኣስመራ ንምጽዋዕ ከ ክንደይ ኪሎ ሜትር ይኸውን? ባጽዕ፣ ምጽዋዕን ማሳዋን ሓደ እዩ መስለኒ። ብራቮ። ክልተ መልሲ መሊስኪ ኣለኺ። ናብ ካልኣይቲ ሕቶይ ክሰግር እየ። ካብ ኣስመራ ንባጽዕ ብግምት 115.6 ኪሎ ሜትር ይኸውን። ካብ ኣስመራ ንምጽዋዕ ከ ክንደይ ኪሎ ሜትር ይኸውን? ካብ ኣስመራ? ካብ ኣስመራ ንባጽዕ ብግምት 115.6 ኪሎ ሜትር ይኸውን። ካብ ኣስመራ ንምጽዋዕ ከ ክንደይ ኪሎ ሜትር ይኸውን? ካብ ኣስመራ ንዓሰብ፣ ምጽዋዕ። ላላ፣ ካብ ኣስመራ ንባጽዕ ብግምት 115.6 ኪሎ ሜትር ይኸውን። ካብ ኣስመራ ንምጽዋዕ ከ ክንደይ ኪሎ ሜትር ይኸውን? 110። 110? ኦኬ፣ ኣይኮነትን እታ መልሲ። ፈትን ግን ቁሩብ። ሓንቲ ናይ መወዳእታ ዕድል። 130። እንታይ ዝብል ዘሎ እታ? 130። ሹር ኢኻ? ሹር ጥሪ። ኦኬ፣ እታ ዝነበረትካ ዕድል ተወዲኣ ኣላ። እታ መልሲ ኣይኮነትን፣ ሓደ እዩ። ባጽዕ ምጽዋዕ ሓደ እዩ ስሙ። ካልኣይቲ ሕቶይ፣ ኣብ 50 ሳንቲም ናይ ኤርትራ እትርከብ ስእሊ እንታይ እያ? ኣብ 50 ሳንቲም? ኦ። ኣብ ቅርሺ ኣድጊ ኣሎ። ተዘይተጋግየ? ኦኬ። ኣብ 50 ሳንቲም እንታይ ኣሎ ኣሌክ? ኣብ 50 ሳንቲም ሰገን? ና፣ ናብ 20 ሳንቲም ሰገን። ኦኬ፣ ሕጂ ሓንቲ ዕድል ክህበኩም እየ፣ ተሓግዙ ስለ ዘለኹም ናይ መወዳእታ ዕድል፣ ሓንቲ ዕድል ኣላትኪ። ውይ! 50 ሳንቲም ኣየናይ እሞ? ዋይ ኣነ፣ ዋይ ኣነ ተኽለ ኣነ። 5 ቅርሺ? ሳንቲም ሓፂን። እወ፣ ግን 5 ቅርሺ። 5 ቅርሺ ማለት ካሪ? 50 ሳንቲም፣ ሳንቲም። እቲኣ ቀያሕ። እውይ፣ የኽሽፈር ረሲዐያ፣ ሶሪ። ኣጆኺ ደሓን። ቀያሕ ድያ ሕብራ? ኖ፣ ኖ፣ እዚ ጎልድን ዓይነት እያ መስለኒ። ናይ፣ ያ፣ እሱ ዩሮ እዩ። ናይ 5 ቅርሺ? ኖ፣ ኖ። 50 ሳንቲም፣ ብዕራይ ገለ ዘለዋ። ከመይ? ኣብርያ። እዚ ኢራብ ድያ ዘራፍ? ኢራብ። እታ ዓባይ ላም ትመስል። ኢራብ። ኢራብ፣ ኖ፣ ኖ፣ ቅርኒ ዘለዋ ምሻላ። ሕጂ ተቐርና ከመይ? ከምዚ ቀሪብክላ። ዝበለ፣ ከምዚ፣ እዚአን ናይ በረኻ ታሽሙ። እንታይ እየን? ውይ። ሻይ። እንታይ ትበሃል? ይኽሸር፣ ግን ፍርቂ መፀያ ኣለኹ። እንታይ እያ? ቧ! ሓወይ። ኣጆኺ፣ ቀሪብኪ ኣለኺ። እዋ፣ ፈለጥ፣ ማለት፣ እንታይ እያ ሽማ? ኣድጊ በረኻ ኣይኮነትን? ደሓን፣ ዋላ እቲ ድሕሪ ምልክታት ሂብክንስ ማነ እዋ፣ ዓባይ እያ። ከም ጤል በረኻ። ናይ ልክዕ ከም ጤል ከላ ዓባይ ጤል። ጠለቢት ድያ? ጠሊበዱ ኣይኮነትን። ውይ። ዕድልኪ ትውዳእ ኣላ። ወይ እሞ ግን ዓባይ እያ። እዚ ከምዚ ኣለዋ ቅርኒ ዓብ ቅርኒ ኣለዋ። ክልተ ቅርኒ ኣለዋ ዋላ ሓንቲ? ክልተ። ክልተ ጥራይ? እወ። ና ብዙሓት ኣለዋ ጨንፈር ኣብቲ ላዕሊ። ርግጸኛ ኢኺ? ክልተ ሽዑ ጨንፈር ጨንፈር ኣለዋ። ርግጸኛ ኢኺ? እወ። ኦኬ፣ መሊስኪ ኣለኺ። ናብ ካልእ ሕቶይ ክኣቱ እየ። ካብ ኣስመራ ንባጽዕ ብግምት 115.6 ኪሎ ሜተር ይኸውን። ብግምት ካብ ኣስመራ ንባጽዕ። ካብ ኣስመራ ንምጽዋዕ ከ ክንደይ ኪሎ ሜተር ይኸውን? ካብ ኣስመራ ንምጽዋዕ። ንምጽዋዕ። ናበይ ኢልካኒ መጀመር? ካብ ኣስመራ ንባጽዕ ብግምት 115.6 ኪሎ ሜተር ይኸውን። ካብ ኣስመራ ንምጽዋዕ ከ ክንደይ ኪሎ ሜተር ይኸውን? 225። 225? ያ። ርግጸኛ ኢኻ? ከምኡታት ብብል። ያ። ኣይኮነትን። ባጽዕን ምጽዋዕን ሓደ እዩ። ባጽዕ ምጽዋዕ ሓደ እዩ። ያ። ካልኣይቲ ሕቶይ፣ ካብ ኣስመራ ንባጽዕ ብግምት 115.6 ኪሎ ሜተር ይኸውን። 115.6 ኪሎ ሜተር ይኸውን። ያ። ካብ ኣስመራ ንምጽዋዕ ከ ክንደይ ኪሎ ሜተር ይኸውን? ምጽዋዕ ባጽዕ እንድዩ እሱ። ብራቮ። ክልተ መልሲ። ሳልሰይቲ ሕቶይ፣ ኣብ 50 ሳንቲም እትርከብ ስእሊ እንታይ ኣላ? እንታይ? ናይ ኤርትራ? ኦ። ኣይፈልጣን። ቀደም ይወጽእ። ኦኬ፣ ናይ ሒዝኪ? እዋ። ፍጹም ኣይፈልጦን። ሳልሰይቲ ሕቶና ክንሰግር ኢና ሕጂ። ኣብ ኤርትራ ዓባይ ናይ ንግዲ ቦታ ዝኾነት ዓዲ መን እያ? ዓባይ ንግዲ? ናይ ንግዲ ቦታ። ናይ ንግዲ ቦታ? ኦ። ግብረ ሲና። ናይ ንግዲ ቦታ። ንግዲ። ናይ ንግዲ። ንግዲ ተረዲኣትካ? ንግዲ ኸዮ ትነግደሉ ቦታ? ኖ፣ ኖ። ናይ ንግዲ ሕጂ፣ ናይ ሸቐጥ ማለት ተነጊረካ ታክሳይሲ? ናይ ዱባይ፣ ኣብ ዓድና። ኣብ ኤርትራ። ዝዓበየት፣ ናይ ንግዲ ቦታ ዝዓበየት፣ ናይ ንግዲ ቦታ ዝዓበየት። ናይ ንግዲ ቦታ ዝዓበየት። ዋ። ኣስመራ። ኣስመራ? ኢላ። እታ መልሲ ንሳ ኣይኮነትን። ትፍትን ዲኻ ነግረካ? ንገረና ሓሉ። ክትፍትን ትኽእል ኢኻ። ሸጉጥ። ኦኬ፣ ተሰነይ እያ። ተሰነይ? ያ። ኣብ ኤርትራ ዓባይ ናይ ንግዲ ቦታ ዝኾነት ዓዲ ተሰነይ። ናብ ሳልሰይቲ ሕቶይ ክሰግር እየ። ኣብ 50 ሳንቲም እትርከብ ስእሊ እንታይ ትበሃል? ናይ ኤርትራ 50 ሳንቲም። ናይ ኤርትራ 50 ሳንቲም። ዓጋዜ? 50 ሳንቲም እትርከብ ስእሊ እንታይ እያ? ኣብ ናይ ኤርትራ 50 ሳንቲም ዘላ ስእሊ እንታይ እያ? ኣድጊ፣ 50። ኣብ 50 ሳንቲም። ኣድጊ። ኣድጊ? ኣድጊ በረኻ ዋላ ኣድጊ? ኣድጊ በረኻ። ኣድጊ በረኻ። ኣይኮነትን እታ መልሲ። ረሲዕኻ? ነጥበለኒ በለ። እ? ተመሊስከ ነጥብለካ። ናይ መወዳእታ ዕድል እያ። ኣብ 50 ሳንቲም ናይ ኤርትራ። ኮርያ። ኮርያ እንታይ ማለት እዩ? ኮርያ ከምዚ ፍፍር ዓባይ። ኣይኮነትን። ትነፍር ማለት ሰገን ገለ ማለት ድዩ ኮርያ? እወ። እታ መልስስ ኣይኮነትን። ኣብ 50 ሳንቲም። ሳልሰይቲ ሕቶ እያ። ካብ ኣስመራ ንባጽዕ ብግምት 115.6 ኪሎ ሜተር ይኸውን። ድሕሪ እዚኣ ሕቶ ወላ ኣይደግመልክን እየ። ካብ ኣስመራ ንምጽዋዕከ ክንደይ ኪሎ ሜተር ይኸውን? ሓንቲ እያ እታ ዕድልኪ። ተሓጋጊዝኩም ሓንሳብ ተዛረቡ። ኣይ፣ ኣይ፣ ይቕሬታ። ብኡ ኣይፈልጦን እየ። ናይ ኪሎ ሜተራት ኣይትፈልጥን? ናይ ኪሎ ሜተር፣ ናይ። ኣይ፣ ኣይ፣ ናይ ቀዳማይ እሞ ባጽዕ ድዩ ዋላ እቲ ታሽሙ? ዋ፣ እሱ ደኣ ተነጊረክስ ክትፈልጢ ከነኣኑ፣ ከነኣኑ። እ? ካብኡስ ኣይወጻእኽን ኣብኡ ኢኻ ዘለና። ካብኡስ ኣይወጻእኽን ኣብኡ ኢኻ ዘለና ኢልካ። ምጽዋዕን ባጽዕን ሓደ ዶ ኣይኮናን? መዓ ሓደ እንድዩ እሱ። ብራቮ፣ መሊስካ። ኣዎ፣ እታ መልሲ። ኦኬ። ሰለስተ መሊሳ። ሳልሰይቲ ሕቶ። ኣብ 50 ሳንቲም እትርከብ ስእሊ እንታይ ኣላ? ኣብ ናይ ኤርትራ 50 ሳንቲም። 50 ሳንቲም? ኣብ ናይ ኤርትራ ኣብ ኩሉ ገንዘብ ስእልታት ኣለዎ። ኣብ 5 ቅርሺ ዳዕሮ፣ ኣብ 50 ሳንቲም ዘላ ስእሊ እንታይ? 50 ሳንቲም። እምበኣር፣ እሰየ፣ ገረብ ኣለዋ ወላ? ክትፍትን ዕድል ክበካ? ትዝክራ? ስእሊ ናይ ናቕፋ? ኣይኮነትን። ኣብ 50 ሳንቲም። ኣይዝክሮን እየ፣ 50 ሳንቲም ማለት። ያ። ገረ ካብ ኤርትራ ካብ ብዙሕ ገረ፣ ያ። ያ፣ ኣይትዝክራን ኢኻ ማለት እዩ። ሳልሰይቲ ሕቶይ። ያ። ኣብ 50 ሳንቲም እትርከብ ስእሊ እንታይ ትበሃል? ኣባ ሸውዓተ ቀርኑ። ራብዐይቲ ሕቶና ማለት እዩ። ካብ እንስሳ ዘቤት ሓሙሽተ ክትጠቕስለይ ኢኺ፣ ካብ እንስሳ ዘገዳም ከ ሓሙሽተ። ብእንስሳ ዘቤት ክንጅምር። እንስሳ ዘቤት፣ ከልቢ፣ ድሙ፣ ደርሆ፣ ሓሙሽተ ወደ? ኦኬ። እንስሳ ዘቤት ኣብ ቤት ትገብሮም? በዛ ዓዲ ተኾይኑ ሃምስተር። ሃምስተር እንታይ ማለት? እዚ ማንቲለ ዝመስል ምሽ ኣሎ። ኣሃ። ያ ብናትና ሕጂ ከልቢ፣ ድሙ፣ ደርሆ ኢልክንላ። ኣይዋ፣ ደርሆ። እንደ ኣብ ገዛ ማማ ዝነበራ እስከ ከልቢ፣ ድሙ፣ ደርሆ፣ ኣንጭዋ። ኦኬ፣ ኣንጭዋ እንስሳ። ኦኬ፣ ኣንጭዋ ዘቤት። ኦኬ፣ ኣንጭዋ፣ ደርሆ፣ ከልቢ፣ ሓንቲ ተሪፋኒ። ያ። ኦኬ። ዱዱዕ። ዱዱዕ፣ ኦኬ። የለን፣ ያ፣ እስኪ። Let me think. ደሓን ክንሓስበልኪ ኢና፣ ወረሶም ደሓን እዮም። ኣብኡ ኣብ ብጀካ ኣብ ገዛ ኣብ በረኻ ይነብሩን እዮም። ኣድጊ ነይርኪ፣ ወላ ላም፣ ብዕራይ። እንስሳ ዘቤትሲ ብሓፈሻ ምስ ደቂ ሰባት። እንስሳ ዘገዳም ከ? እንስሳ ዘገዳም ደኣ ኣንበሳ፣ ነብሪ፣ let me think፣ ጀራፍ። ጀራፍ? ዘራፍ። ጀራፍ። And ሓርማዝ። ሓርማዝ። And ዝብኢ። ሓሙሽተ መሊስኪ ኣለኺ። ክንደይ ተጋጊኺ ኣለኺ ማለት እዩ? ሓንቲ። ያ፣ ኖ፣ ኖ፣ ክልተ ተጋጊኺ። ራብዐይቲ ሕቶይ ክሰግር እየ። ኦኬ። ካብ እንስሳ ዘቤት ሓሙሽተ ጥቀስ፣ ካብ እንስሳ ዘገዳም ድማ ሓሙሽተ። መጀመርታ ካብ እንስሳ ዘቤት ክንጅምር። እንስሳ ዘቤት? ኦ። ዝብኢ፣ ወኻርያ። እንስሳ እንታይ ኢለካ? እንስሳ ዘቤት። ኦ፣ ሕጂ ጀምር፣ ካቑጽረልካ እየ። ዝብኢ። ዝብኢ። ወኻርያ። ወኻርያ። ኣንጭዋ። ኣንጭዋ። ሰለስተ እንዲኻ ኢልካኒ? ሓሙሽተ። ሓሙሽተ። ዝብኢ፣ ወኻርያ፣ ኣንጭዋ በጺሕና ኣለና። ዓሶ። ፈሓርያ፣ ፈሓርያ ፈሊጥካ ኣለኻ? ፈሓርያ እንታይ፣ ከመይ ትመስል? ከምዚ፣ ያ፣ ኦኬ፣ ደሓን፣ ዳሕራይ ዋላ ብዝኾነ ክንሪኣ ኢና። ፈሓርያ ኢልካ ኣለኻ፣ እታ ስም ሒዘ ኣለኹ። ሓምሸይቲ። ዝብኢ፣ ወኻርያ፣ ኣንጭዋ፣ ፈሓርያ። ያ። ሓምሸይቲ። እዚ ክሳካ፣ ሓርገጽ። ሓርገጽ። ዝብኢ፣ ወኻርያ፣ ኣንጭዋ፣ ፈሓርያ፣ ሓርገጽ። እንስሳ ዘገዳም ከ? እንስሳ ዘገዳም። እንስሳ ዘገዳም፣ ኣሶ፣ እንታይ ንበሎ፣ ጥለበይዱ። ጥለበይዱ ሓደ። ኣጆኻ፣ ወላ ሓንቲ ያ፣ ተረጋጋ። ኣብሽር፣ እዚ ሽሽትረክ፣ ያ፣ ያ፣ ተኸበርቲ ሓቢቢ። ኣሶ፣ እንስሳ ዘገዳም ላም ከኣ ኣላ፣ ሓንቲ። ላም። ኦኬ፣ ክልተ። ጥለበይዱ ላም። ጤል። ጤል። ያ፣ ካልእ መላእና ሓይሊ ኣለኻ። ኦኬ፣ እንስሳ ዘቤት፣ እንስሳ ዘገዳምን፣ እንስሳ ዘቤት እሞ እንታይ ስሙ? እንታይ እዮም? እንስሳ ዘቤት ዝበሃሉ ከመይ ከመይ? ወይ እንስሳ ዘቤት ዝበሃሉ ኣበይ ዝነብሩ እዮም እሞ? ኣብ በረኻ። Are you sure? ኣይኮነን። እንስሳ ዘቤት፣ ኣብ ገዛ ዝነብሩ፣ ቤት ማለት ገዛ ማለት እዩ። እንስሳ ዘቤት ኣብ ገዛ ዝነብሩ እዮም። እንስሳ ዘገዳም ድማ ኣብ በረኻ፣ ኣብ ጫካ ዝነብሩ እዮም። ኦኬ። እታ መልሲ ተጋጊኻ ኣለኻ። እንስሳ ዘቤት ዝበሃሉ፣ ደርሆ፣ ድሙ፣ ጤል፣ ላም፣ ኣሃ። ከልቢ ወዘተ እንስሳ ዘቤት እዚኦም በሃሉ። እንስሳ ዘገዳም ድማ ዝብኢ፣ ወኻርያ፣ ሓርገጽ፣ ገበል፣ ወላ ከም በዓል ኣህባይ ሕጂ እንስሳ ዘገዳም። ያ ማለት እያ። ያ። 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 ኣራዊት ሃብተ ሕጂ። ካብ እንስሳ ዘቤት ሓሙሽተ ክትጠቕስለይ ኢኺ፣ ካብ እንስሳ ዘገዳም ድማ ሓሙሽተ። ብእንስሳ ዘቤት ክጅምር እየ። ኦኬ፣ ድሙ፣ ሓደ፣ ከልቢ፣ ክልተ፣ ብዕራይ፣ ሰለስተ፣ ጤል፣ ኣርባዕተ፣ በጊዕ። ሓሙሽተ። እዚኦም እንታይ እዮም? እንስሳ ዘቤት። እንስሳ ዘቤት። እንስሳ ዘገዳም ከ ሓሙሽተ። ኣንበሳ፣ ኣንበሳ፣ ነብሪ፣ ነብሪ፣ ዝብኢ፣ ዝብኢ፣ ተመን፣ ተመን፣ ዓጋዜን። ኦኬ፣ መሊስኪ ኣለኺ። ሰለስተ መሊስኪ፣ ሓንቲ ተጋጊኺ ኣለኺ። ራብዐይቲ ሕቶይ፣ ካብ እንስሳ ዘቤት ሓሙሽተ ጥቀሰለይ፣ ካብ እንስሳ ዘገዳም ከኣ ሓሙሽተ። ብእንስሳ ዘቤት ክንጅምር ኢና። ካብ እንስሳ? ካብ እንስሳ ዘቤት። ሓሙሽተ። ሓሙሽተ። ዘቤት ናይ ገዛ ወላ? እወ፣ ናይ ገዛ። ናይ ገዛ ደርሆ፣ ላም፣ ክልተ። ግመል፣ ሰለስተ። ግመል፣ ጤል፣ ኣርባዕተ። ፈረስ፣ ሓሙሽተ። ካብ እንስሳ ዘገዳም ከ ሓሙሽተ። እንስሳ ዘገዳም ዝብኢ፣ ሓደ። ነብሪ፣ ክልተ። ነብሪ፣ እንታይ፣ ጩራ። ጩራ እንታይ? ካብ እንስሳ ጩሩ ማለት? እወ። ኦኬ፣ ግን ኣለዋ ናይ በረኻ። ዝብኢ፣ ያኒ ብትግርኛ ስለ ዘይፈልጦ እምበር፣ ያኒ፣ እንታይ እዩ? ቅንፊዝ። ኦኬ። በጺሕካ ኣለኻ። ራብዐይቲ ሕቶይ። ያ። ካብ እንስሳ ዘቤት ሓሙሽተ ክትጠቕስለይ ኢኺ፣ ካብ እንስሳ ዘገዳም ከኣ ሓሙሽተ። ብእንስሳ ዘቤት ክንጅምር ኢና። እንስሳ ዘቤት ናይ ገዛ እንድዮም። እንስሳ ዘቤት እንታይ ማለት እዩ እሞ? ናይ በረኻ? ኣህ፣ ባይ ኣነ። እንስሳ ዘቤት ናይ ገዛ እዮም። ኦኬ፣ ሓሙሽተ ጥቀስለይ። ድሙ። ሓደ። ከልቢ። ክልተ። ደርሆ። ሰለስተ። ኣንጭዋ ትሕስብ ዶ? ላም። ኣርባዕተ። ኣድጊ። ሓሙሽተ። እንስሳ ዘገዳም። ሓግዛ። እንስሳ ዘገዳም። ዝብኢ፣ ነብሪ፣ ተመን፣ ወኻርያ፣ ህበይ። ሓሊፍክዮም። ኣርባዕተ መሊስኪ ኣለኺ። ራብዐይቲ ሕቶይ። ካብ እንስሳታት ዘቤት ሓሙሽተ ጥቀስ፣ ካብ እንስሳ ዘገዳም ከኣ ሓሙሽተ። ብእንስሳ ዘቤት ክንጅምር ኢና። እዚኣ ትርዳእ። እንስሳ ዘቤት። ዝብኢ። እንስሳ ዘቤት እንታይ ማለት እዩ? እንስሳ፣ እንስሳ። ዘቤት። ዘቤት ኣይፈልጣን። ብዙሕ ትግርኛ ኣይክእልን እዩ ለካ። ኦኬ፣ ሕጂ እንስሳ ዘቤት ማለት ናይ ገዛ ማለት እዩ፣ ወይ ምስ ደቂ ሰባት ሕዉሳት እንስሳታት። እንስሳ ዘገዳም ድማ ናይ ገዳም፣ ናይ ደገ፣ ናይ ግዳም ዝኾኑ ማለት እዩ። ማለት ኣነ እንታይ ኢለ፣ ብዙሕ ትግርኛ፣ ብዙሕ ቃላት ኣለወኒ ዘይፈልጦ፣ ትርዳእኒ። ሕጂ ደሓን ምስ ደቂ ሰባት ልሙዳት ዝኾኑ እንስሳታት ሓሙሽተ ጥቀስ ክብለካ ማለት እዩ። ምስ እንስሳት፣ ምስ ሰባት። ምስ ሰብ ዝሰማማዕ ማለት? ምስ ሰብ ዝሰማማዕ፣ ምስ ሰብ ዝነብር እንስሳታት፣ ካብ እንስሳት ሓሙሽተ። ከምቲ ዘዕባኻዮ እንስሳ፣ ከም ድሙ፣ ከልቢ። ክልተ። ያ፣ ማንቴለ። ሕጂ ማንቴለ ምስ ኣለዉ ዘዕብዩ ማለት ኣብ ገዛ። ደርሆ። ደርሆ። ያ፣ ብዕራይ፣ ጤል። እሶም ሕጂ እንስሳ ዘቤት ይበሃሉ። ኦኬ። ዘቤት ማለት፣ ያኒ ዋላ ብትግርኛ፣ ብዓረብ ከማን ቤት ገዛ እዩ፣ ምሽ? ኣይዋ። ሕጂ እንስሳ ዘቤት ይበሃሉ። እንስሳ ዘገዳም ከ ክሳይ፣ እንስሳ ዘገዳም ከ? እንስሳ ዘገዳም። ናይ በረኻ እንስሳታት ማለት እዩ። ወይ ንደቂ ሰባት ዝጓድኡ፣ ምስ ሰባት ክነብሩ ዘይክእሉ። ዝብኢ፣ ኣንበሳ፣ ነብሪ፣ ኣደር፣ ያ። ንሳ እታ መልሲ። ተማም። ገበል፣ ገበል፣ ሓርገጽ፣ ምስ ሰባት ክነብሩ ዘይክእሉ ድማ እንስሳ ዘገዳም ይበሃሉ። እታ ሕቶ እያ ዘይነጸረትልካ እምበር፣ እተን መልሲ መሊስካየን ኣለኻ። ሓንቲ ነጥቢ ኣላትካ ኣብዚኣ። ናብ ራብዐይቲ ሕቶይ ክሰግር እየ። ስርሒት ፈንቅል ምጽዋዕ መዓስ ዓመተ ምህረት ነይሩ? ዋ። እዚኣ ሕጂ ከቢዳ። 91 ምስ ናጽነት። ርግጸኛ ኢኻ? ኣይኮንኩን። ግምት እዩ። ኣይፈልጦን እየ። ግምት እዩ። ኣይትፈልጦን ኢኻ። ያ። ገምት ክብለካ ማለት ድዩ? ካልኣይ ዕድል? እሳ 91 ኣይኮነትን ማለት እዩ። ኣይኮነትን። ሓንቲ ዕድል ኣላትካ ናይ መወዳእታ። ኦኬ። ስርሒት ፈንቅል ምጽዋዕ መዓስ ዓመተ ምህረት? 2000። 2000 ኣይኮነትን። ኣይኮነትን። ዓንተይ ቀሪብካ ኔርካ፣ ናጽነት 91 መጺኡ። እታ ኸኣ 90 ነይራ ማለት እዩ። ሻይሳ፣ ኦኬ። እዚኣ ተጋጊኻ ኣለኻ። ንፌት ሕቶይ ናይ መወዳእታ ማለት እዩ። ስርሒት ፈንቅል ምጽዋዕ መዓስ ዓመተ ምህረት ነይሩ? Jesus, no idea. ስርሒት ፈንቅል ምጽዋዕ? ኦኬ፣ 77? 77? ኣይኮነትን፣ ሓንቲ ዕድል ኣላትኪ። ሓሲብኪ ጽቡቅ ጌርኪ። ስርሒት ፈንቅል ምጽዋዕ። ያ። ተመለሱሉ ድዩ? መጺኦም ተመለሱ ገለ? ስርሒት ዝነበረሉ። No idea፣ እንታይ እዩ ስርሒት? ስርሒት ደኣ ሓራ ዝወጸትሉ ማለት። ኣብ ዘውጽእ? ያ። ኦኬ፣ 90። 90። ብራቮ። መሊስኪያ። ክልተ ተጋጊኺ፣ ናይ 50 ሳንቲምን ናይ ተሰነይን ተጋጊኺ፣ ሰለስተ መሊስኪ። ጽቡቅ፣ ብጣዕሚ ጽቡቅ መሊስኪለይ። እተን ከማን ኣብዚ ቁሩብ ስለ ግዜ ዝበላዕኺ ማለት እዩ። ይቕሬታ ናይ ሎማዓንቲ ዕውትና ክትኮኒ ኣይከኣልክን። ስለ መልስኺ ግን ብጣዕሚ ነመስግነኪ። ያ፣ ቴንክ ዩ። ያ፣ የቐንየልና። ጽልዎ። እሺ፣ ሓምሸይቲ ሕቶ። ስርሒት ፈንቅል ምጽዋዕ መዓስ ዓመተ ምህረት ነይሩ? ስርሒት ፈንቅል? ኦ፣ ናይ ምጽዋዕ። ስርሒት ፈንቅል ዶ ወላስ፣ ቃልሲ? ስርሒት ፈንቅል። ቃልሳዊ ኣይኮነን። ኦሬዲ ቃልሲ እንዲ ነይሩ፣ ግን ስርሒት ፈንቅል መዓስ ዓመተ ምህረት? መለስኩ ኣነ። ኦኬ፣ መዓስ ከ ቃልሳዊ ከመይ እሞ እታ ሕቶ እስከ? ኣብታ ናይ 1961። እንታይ ዝብል ዘሎ እታ? ኣዲስ ዓወት፣ ምጅማር ብረታዊ ቃልሲ እሱ። ኣዎ፣ ያ። ናይ ባጽዕ። እዛ ሕቶ ከነጽረልካ፣ ስርሒት ፈንቅል ምጽዋዕ መዓስ ዓመተ ምህረት ነይሩ? ስርሒት ፈንቅል ምጽዋዕ መዓስ ዓመተ ምህረት ነይሩ? ስርሒት ፈንቅል ናይ ምጽዋዕ ማለት እዩ። ኦሬዲ ናይ ባጽዕ። 1961። 1991። ቀሪብካ። 1963። ተርሓቕ ኣለኻ፣ ደሓን። 1950። 50 ኣይኮነትን፣ 1990። 1990። ያ። ኦኬ። ስለ ተገድስናትካ ብልቢ ነመስግነካ። ናይ ሎማዓንቲ ዓወትና ኮና ይከኣልካ ብልቢ ነመስግን። ብሩኽ ምሸት። ኖ፣ ኖ፣ ችግር የለን። ናይ መወዳእታ ሓምሸይቲ ሕቶይ። ስርሒት ፈንቅል ምጽዋዕ መዓስ ዓመተ ምህረት ነይሩ? ስርሒት ፈንቅል ምጽዋዕ። መዓስ ዓመተ ምህረት ነይሩ? እዚኣ ኣጆኺ። ናይ መወዳእታ ሕቶ እያ፣ ሓሲብኪ ጽቡቅ ጌርኪ። ስርሒት ፈንቅል ምጽዋዕ መዓስ ዓመተ ምህረት ነይሩ? 90። ብራቮ። መሊስኪያ። ንፍዕቲ፣ ናይ ብሓቂ። እንኳዕ ሓጎሰኪ። እታ መጽሓፍ ክትወስድያ ኢኺ። እዚኣ እታ መጽሓፍኪ፣ እቲ ምስጢር ጥብር ሮንዳ ባይረን። ብሮንዳ ባይረን ዝተደረሰት እያ። ትርጉም ድማ ሳልሕ ስዒድ ይበሃል፣ ኣብ ካርቱም ኣሎ። ኤርትራዊ ሓውና እዩ። ሕጂ እንኳዕ ሓጎሰኪ። ኦትና፣ ሰላም ኢልክኒ ምሽ? ሰላም ሓፍትና እያ ኮይና ዘላ። እቲ ምስጢር ትብል መጽሓፍ ወሲዳታ። ሓምሸይቲ ሕቶይ፣ ስርሒት ፈንቅል ምጽዋዕ መዓስ ዓመተ ምህረት ነይሩ? ስርሒት ፈንቅል ምጽዋዕ መዓስ ዓመተ ምህረት ነይሩ? ኣይፈልጥን። ኣይትፈልጣን ኢኻ። ኦኬ፣ ስርሒት ፈንቅል ምጽዋዕ 1990 ነይሩ። ክልተ ጌጋ፣ ክልተ ሕቶ ተጋጊኻ፣ ምስ 50 ሳንቲም ማለት እዩ። ናይ ሎማዓንቲ ዕውት ናትኮን ኣይከኣልካን፣ ስለ ተገዳስነትካ ግን ብልቢ ነመስግነካ። ብሩኽ ምሸት። ኦኬ፣ ሓምሸይቲ ሕቶ ናይ መወዳእታ። ስርሒት ፈንቅል ምጽዋዕ መዓስ ዓመተ ምህረት ነይሩ? ስርሒት ፈንቅል ምጽዋዕ። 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 መዓስ ዓመተ ምህረት ነይሩ? ዓመተ ምህረት 1990ን ገለመለን እዩ፣ ተዘይተጋግየ። ሹር ኬንኪ? ሓንትን ናይ መወዳእታን ዕድል ሓንሳብ ክትዛረቢ እያ ሕጂ። 1998? ኣይኮነትን፣ እስኻ ዕድል ከወዲእ ከለኻ ፈትን ሓንቲ ንዓኻ። ስጋብ ሕጂ ተዛረብካ። ፈንቅል። ምጽዋዕ። ስርሒት ፈንቅል ምጽዋዕ። 1879። 1879። ዋ፣ መሊሶ? ኣይመለሳን። እተን ዕድል ዝነበራኹም ወዲእኹመን ኣለኹም። 1990 እያ ነይራ። 98። ሕቶ ናይ መወዳእታ። ስርሒት ፈንቅል ምጽዋዕ መዓስ ዓመተ ምህረት ነይሩ? ሕቶ? ስርሒት ፈንቅል ምጽዋዕ መዓስ ዓመተ ምህረት ነይሩ? ፈንቅል፣ ኦይ፣ ረሲዐዮ። ረሲዕኻ? ረሲዐዮ፣ ረሲዐዮ። ክነግረካ እሞ። 1990 ነይሩ። ቅድሚ ናጽነት ሓደ ዓመት ማለት እዩ። ናጽነት 91 መጺኡ። ስለ ተገዳስነትካ ብልቢ ነመስግነካ። ናይ ሎማዓንቲ ዕውትና ክትኮን ኣይከኣልካን። እንሻላ ከማን ንዓድና ብሰላም ንምለስ፣ ብሰላም ንመን ኢሎ፣ ንነብር። እንሻላ። እንሻላ። ጽቡቕ ብምናይ ንዓ ኩሎም ኣሕዋትና ኤርትራውያን። ጽቡቕ። ክቡራት ኣሕዋትና፣ ጽቡቕ ትምኒቱ ገልጸልኩም ኣሎ። ንመን ኢሎ፣ ኣይ ሆፕ ኣብ ሓጺር ግዜ ዓድና ንምለስ ንኸውን። ስለ ተገዳስነትካ ብጣዕሚ ነመስግነካ። ንፉዕ፣ ኣጆኻ። ሽክራን። እሺ፣ ካብ እንስሳ ዘቤት ሓሙሽተ ክትጠቕሰለይ ኢኻ፣ ካብ እንስሳ ዘገዳም ከኣ ሓሙሽተ። እንስሳ ዘቤት ክንጅምር ኢና፣ ክቆጽረልካ እየ። እንስሳ ዘቤት፣ ደርሆ፣ ድሙ፣ ከልቢ፣ ሰለስተ። ጤል፣ በጊዕ። ሓሙሽተ። እንስሳ ዘገዳም ከ? ኣንበሳ፣ ሓደ። ነብሪ፣ ክልተ። ኣድጊ በረኻ፣ ሰለስተ። ኣቦ ሸውዓተ ቀርኑ፣ ወኻርያ። ሓሙሽተ። ብራቮ፣ ጽቡቕ መሊስካ። እዛ ናይ ፈንቅል 1990 ክትምልሳ ስለ ዘይከኣልካ ግን ናይ ሎማዓንቲ ዕውትና ኣይኮንካን። ብጣዕሚ ግን ንፉዕ። Thank you. ሕጂ ብዝያዳ ኣብቲ ታሪኽና ንጸቅጥ ስለ ዘለና፣ ብፍላይ ኣብቲ ናይ ኤርትራ፣ ኣብ ዝኾነ፣ ዋላ መደብ 1990። 1990፣ ኦኬ። ያ፣ ሓዛ ኣብ ዝኾነ ጸሓፋ ብዝያዳ ማለት እዩ። ካልኣይ በዓል ተናዛ። ያ፣ ብጣዕሚ ግን ንፉዕ። Thank you. ብጣዕሚ ጽቡቕ መሊስካለይ። እታ ሓንቲ ሕቶ ስለ ዝኾነ ተጋጊኻ ግን ክትዕወት ኣይከኣልካን። ኣብ ካልእ መዓልቲ፣ ኣይ ሆፕ። ብሩኽ ምሸት።